ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ሰሙን ክልተ ግዜ ነቕርቦ ኮይኑ፣ ሓሙስን ሰንበትን ነቕርቦ ዘለና እዩ። እዚ ናይ ሓሙስ ብፍላይ ኣብ ሽወደንን ኣብ ስካንዲናቭያን ከምኡ እውን ኣብ ካሊእ ኤውሮጳ ሃገራት ዘጋጥሙ ዘለዉ ሓደሽቲ ነገራትን መረዳእታ ናይቲ ኣብዚ ንነብሮ ዘለና ሃገራት እውን ዘለዉ ሕጋዊ ኣሰራርሓታትን ሓበሬታታትን ኣብ ሓበሬታ ንህበሉ መደብ እዩ። ኣብ ናይ ሎማዓንቲ መደብና ከምቲ ልሙድ ክልተ ርእስቲ ሒዝና ቀሪብና ኣለና። ኪኖት ርእስቲ ከዓ ንዝመፀ ሕቶታት ንምልሰሉ ኣጋጣሚ ክህልወና እዩ። ናብቲ ርእስቲ ክንኣቱ እንተኮይንና፣ መጀመርያ እቲ ቀሪብናዮ ዘለና ብብዝሒ ካብ ተሳተፍትና ዝመፀና ሕቶታት ዘመልክት ኣብ ስራሕ ዘጋጥሞም ኣድልዎ፣ ንዕኡ ዝምልከት ነገራት ከዓ እንታይ ክገብሩ ከም ዝግብኦም ብብዝሒ ዝሓቱና እዩ። ንዕኡ ዝምልከት ከዓኒ ንሎሚ ከምቲ ኣብ ሓበሬታ እውን ክንበኩም ኢና፣ እቲ መርበብ ሓበሬታ ኣብኡ ከም ትርእይዎ፣ ብደረጃ ሽወደን መንግስቲ ዘዳለዎም ናይ ኣገባብ ኣድልዎ፣ ከም ንዝግበሩ ኣድልዎታት ተኸታቲሉ ናብ ሕጊ ዘቕርብ መንግስታዊ ትካል ኣሎ። እዚ መንግስታዊ ትካል እዚ ብሽወደን ቋንቋ ዲስክሪሚኔሪንግስ ኦምቡድስማን ይበሃል። እዚኦም ሰባት ብሸውዓተ ምኽንያታት ኣለዉ። ካብቶም ሸውዓተ ምኽንያታት ብሓዲኦም እንድሕር ደኣ ኣድልዎ ተፈጺምዎም፣ ነቲ ኣድልዎ ከመይ ጌርካ ኣብ ክሲ ብፂሕካ ሓገዝ እንዳተዋሃበካ፣ ሓገዝ ናይ ሕጋዊ፣ ከመይ ጌርካ ነቲ ጉዳይ ኣብ መዓልቦ ተብፅሖ፣ ንዕኡ ዝምልከት ጉዳያት መረዳእታ ንክትረክብ ዝሕግዝ እዩ። እቲ መርበብ ሓበሬታ እኹል ዝኾነ ሓበሬታ ብቋንቋ ትግርኛ ኣብኡ ስለ ዘለዎ፣ ናብኡ ኣቲኹም ኣብዚ ሓበሬታ ክንበኩም ኢና። በየን ከም ትኣትዉ ናብኡ፣ ኣብኡ ኣቲኹም ክትርእይዎ እንዳሓበርኩ፣ እቶም ሸውዓተ ምኽንያታት ናይ ኣድልዎ ብወግዒ በቲ ትካል፣ እቲ ትካል እንታይ እዩ ዝበሃል? ቤት ስልጣን ሰማዒ ኣቤቱታ ወይ ኣድልዎ ኮይኑ ዲስክሪሚኔሪንግስ ኦምቡድስማን ይበሃል። እዚ ከዓ ብደረጃ ኤውሮጳ ኣብ ኩሉ ሃገራት ኣሎ። ንዘጋጥመና ሽግራት ኣድልዎ፣ ካብቶም ኣድልዎ ከዓ ተዘርዚሮም ኣለዉ። ካብዞም ሸውዓተ እዚኣቶም ሓደ እንድሕር ደኣ ጠንቂ ናይቲ ኣድልዎ ብልዕሊኻ ተፈጸመ ኮይኑ፣ መሰረታ ምኽንያታትካ ሒዝካ፣ ብቑዕ ዝኾነ መረዳእታታትካ ሒዝካ፣ ከሲስካ፣ ግቡእ ሓገዝ ረኺብካ፣ እቲ ዝግባኣካ ካሕሳ ክትረኽበሉ ትኽእል ቤት ጽሕፈት መንግስቲ ስለ ዝኾነ፣ ነዚ ከዓ ብኸመይ ከም ትረኽብዎም ሓበሬታ ኣብኡ ክንሰደልኩም ኢና፣ እቲ መርበብ ሓበሬታን ትሕዝቶ ናቱን። ንሕጂ ግን ኣየኖት እየን እተን ናይ ጠንቂ ናይ ኣድልዎ ተፈጺሙኒ ኢልካ ኣብ ሕጊ ከሲስካ ፍታሕ ክትረኽበለን ትኽእል ዝብል እዘን ሸውዓተ ዝስዕባ እየን። ቀዳማይ ብጾታ። ብዙሕ ግዜ ኣብ ኤውሮጳ ኣዛራቢ ዝኸውን፣ ብፍላይ ወላ ኣብ ሽወደን እውን ከም ኣካል ኤውሮጳ ኣዛራቢ ዝኸውን፣ ደሞዝ ናይ ደቂ ተባዕትዮን ናይ ደቂ ኣንስትዮን ኩሉ ሻዕ ንሓደ ዓይነት ዕማም ሓደ ዓይነት ደሞዝ ኣይወሃብን እዩ ዝብል ብዙሕ ስምዕታታት ኣሎ። ቀጻሊ ኣካታዒ ጉዳይ እዩ። ንሓደ ዓይነት ጽፍሒ ሓደ ዓይነት ደሞዝ ኣይወሃብን እዩ፣ ደቂ ኣንስትዮ ደሞዘን ውሕድ ዝበለ እዩ ዝብል ኣሎ። እዚ ኸዓ ብሰንኪ ጾታኻ ደሞዝካ ካብ ግቡእ ዝጎደለ ኮይኑ እንተተሰሚዐካ፣ ብኡ ምኽንያት ዲስክሪሚኔት ተገይረ ኣለኹ ኢልካ ክትሓትት ትኽእል። ኣብ ደሞዝ ጥራሕ ዘይኮነ ኣብ ብዙሕ ነገራት ማለት እዩ። ካልእ ጾታዊ መንነት ወይ ከዓ ጾታዊ ወስታ ዝበሃል፣ እቲ ሴክሹዋል ኦሪየንቴሽን ናትካ ብሰንኪ ናቱ፣ ሓደ ሰብ ሴክሹዋል ኦሪየንቴሽን ናቱ ጠንቂ ናይ ኣድልዎ ኣብ ልዕሊኡ ንኽፍጸም እንድሕር ደኣ ኮይኑ፣ ጾታዊ ወስታ ወይ ከዓ ጾታዊ መንነት ኢሎም ኣለዉ። ኣብቲ መርበብ ሓበሬታ ተተርጒሙ ብትግርኛ ቀሪቡ ኣሎ እዩ ከዓ፣ ክትርእይዎ ኢኹም ኣብቲ መርበብ ሓበሬታ። ካልእ እውን ዓሌታዊ ኣድልዎ እንተተፈጺሙካ፣ ብሰንኪ ዓሌትካ፣ ብሰንኪ ዘርእኻ ኣድልዎ እንተተፈጺሙካ ትኸሰሉ፣ ካሕሳ ትረኽበሉ ኣካል ቤት ጽሕፈት እዩ። ካልእ ሃይማኖት ወይ ከዓ ካልእ ርድኢት እምነት፣ ብሰንኪ ዘለካ እምነት፣ ርድኢት እምነትካ ብሰንኩ ኣድልዎ እንተተፈጺሙካ ከዓ ናብዚ ዝምልከቶ ኣካል ከሲስካ ሓገዝ ክትረክብ ትኽእል። ወይ እውን ስንክልና፣ ዓቕሚ ምስኣን፣ ብሰንኪ ስንክልናኻ ኣድልዎ እንተተፈጺሙካ፣ ብዛዕባ እዚ እውን ከሲስካ ሓገዝ ክትረክብ ወይ ከዓ ካሕሳ ክትረክብ ትኽእል። ጾታዊ ዝምባሌኻ ናትካ፣ እዚ እቲ ሴክሹዋል ኦሪየንቴሽን ዝበልናዮ፣ እቲ ቀዳማይ ጾታዊ ወስታ ዝበሃል፣ እዚ ትራካስ እንታይ ንብሎ፣ ከምዚ ኣብ ስራሕካ ብሰንኪ ጾታኻ እንድሕር ዳ ንኣብነት ደቂ ኣንስትዮ ብደቂ ተባዕትዮ ብዙሕ ዝወርደን ወስታታት እንተሎ፣ ብዘረባ ድዩ ብተግባር ድዩ ገለ፣ እዚ ከዓ ብሰንኪ ደቂ ኣንስትዮ ምዃንን ባቶም ደቂ ተባዕትዮ ድዩ ወይ ከዓ በንጻሩ እዚ ከምዚ ዓይነት ተርእዮ ኣባይ ተፈጺሙ ኢልካ ዝግበር እዩ። እቲ ሕጂ ንብሎ ዘለና ጾታዊ ዝምባሌ ከዓ እቲ ሴክሹዋል ኦሪንቴሽን እዩ። ኣብዚ ዝነብሮ ዘለና ሃገር ዘለዉ መሰላት ኣለዉ። እቶም መሰላት እቲኦም፣ ዝሃብዎ መሰል ነቲ ሰብ እስኻ ኣንጻሩ ብሰንኪ ናቱ ሴክሹዋል ኦሪንቴሽን፣ እንድሕር ዳ ጾታዊ ዝምባሌ ናቱ ብሰንኪ ናቱ እንድሕር ዳ ኣድልዎ ዝፍጸሞ ኣሎ ከሲሱ ዝግብኦ ካሕሳ ክረክብን ሕጋዊ ፍታሕ ክረክብን ይኽእል። ካልእ ከዓ ዕድመ እዮም። ዕድመ ከዓ ምንታይ እዩ? ንኣብነት ኣብ ስራሕ ዓለም ክትኣቱ ከለኻ፣ መብዛሕትኡ ግዜ 60 ዝሓለፉ ሰባት ዝሰርሕዎ ግዜ ብድሕሪኡ ነዊሕ ስለ ዘይኮነ ቁሩብ ዓመት እየን ተሪፈንኦም ተባሂሉ ፍሉይ ኤክስፐርቲዝ ፍሉይ ዝኾነ ሙያ እንተዘይብሎም ብፍላይ ከዓ ንሶም ዘለዎም ብቕዓት ኣዝዩ ኣድላይ እንተደይ ኮይኑ እዚኦም ነዊሕ ኣየገልግሉናን እዮም ተባሂሎም ካብ 55 ንላዕሊ ኣብ 60 ከባቢ ዘለዉ እንድሕር ዳ ብሰንኪ ዕድሚኦም ኣድልዎ ዝተፈጸሞም ኮይኑ ተሰሚዕዎም ኣብ ስራሕ ዓለም እዚ ከዓ፣ ከም ሓደ ምኽንያት ናይ ኣድልዎ ኮይኑ ይኸይድ። እዞም ሸውዓተ ተዘርዚሮም ዘለዉ ኣብቲ መርበብ ሓበሬታ ኣቲኹም ከዓ ክተንብብዎም ትኽእሉ። እቲ መርበብ ሓበሬታ ኣብዚ ታሕቲ ክንፅሕፈልኩም ኢና። ኣብኡ ከም ትርእይዎም እዞም ሸውዓተ እዚኦም ጠንቂ ናይ ዝኾነ ኣድልዎ እዮም። ከምዚ ዓይነት እዚ ዝሰረቱ ኣድልዎ እንተተፈጺሙካ ናብዚ ዝምልከቶ ቤት ጽሕፈት ናቶም ኮንታክት እዚ ኣድልዎ እዚ እንድሕር ደኣ ሕቶታት ኣለካ ብዛዕባኡ እውን ናብዚ ብኢሜይል ክሰዱልና ወይ ብቴሌፎን ክሰዱልና ኢሎም ጽሒፎም ኣለዉ። ከምዚ ዝበልክዎ DO ማለት ዲስክሪሚኔሪንግ ኦምቡድስማን እዩ። እቲ ኢሜይሎም ከዓ do@do.sa ይብል። ኣብ ታሕቲ ክትርእይዎ ኢኹም እውን ቴሌፎኖም እውን ኣሎ። ኣብቲ መርበብ ሓበሬታ ኣቲኹም ክትረኽብዎ ትኽእሉ ኢኹም። እዚ ሓበሬታ እዚ ንምንታይ እዩ ዝጠቕመና? ሓደ ብሓፈሻ እቲ መረዳእታ ከምዚ ጌርና፣ ንገልጾ ዘለና ሙሉእ ዝርዝር ንነፍሲ ወከፍ እዚ ዝበሃል ዘሎ ሙሉእ ዝርዝር ኣሎ። እቲ ምልክታት ናይቲ ንዓኻ ኣድልዎ እዩ ዘብለካ ነገር ኣሎ ድዩ የለን ምንባብ ኣብኡ ንዕኡ ተወኪስካ ኣብ ስራሓትካ ክትቅበሎም ዘይግባእ ነገራት ብሰንኪ ድሕረ ባይታኻ፣ ብሰንኪ ሃይማኖትካ፣ ብሰንኪ ጾታዊ ዝምባሌኻ፣ ብሰንኪ ዕድሜኻ፣ ብሰንኪ ስንክልናኻ ንዝወርዱኻ ነገራት ዝከላኸለልካ ሕጋዊ ቤት ጽሕፈት መንግስቲ እንዳሃለወ ብቤላቤሎ ብዘረባ ጥራሕ ኣይኮንካን ክትከይድ። ኣብ ስራሕ ንዘጋጥሙ ሽግራት ክትሓተሉ ትኽእል ናይ ፋኬት ኣሎ። ካብኡ ሓሊፉ እውን ክብድ ዝበለ ነገር በዞም ምኽንያታት እዚኦም እንተኮይኑ ከዓ ኬድካ ናብ ዲስክሪሚኔሽን ኦምቡድስማን ኣመልኪትካ ፋይል ተኸፊቱ ተጻርዩ ነቶም ኣስራሕቲ ተረኺቦም ናብ ቤት ፍርዲ ሓሊፉ እውን ናብ ካሕሳን ካልእን ክበጽሕ ዝኽእል መስርሕ ከም ዘሎ ምፍላጥ የድሊ። እዚ ኣብ ሽወደን ጥራሕ ኣይኮነን፣ ኣብ ኩሉ ኤውሮጳዊ ሃገራት ዘሎ እዩ። ኣበየናይ ሃገር ኣለኹም? ኣብ እንታይ ይበሃል እቲ ቤት ጽሕፈት መንግስቲ ብኡ? ብኸመይ ክትረኽብዎ ትኽእሉ? ሕቶታት ተለኩም ጽሓፉልና፣ ተወከሱና፣ ርኢና እቲ ሊንክስ ናቱ ኣብቲ ናይ ኮመንት ቦታ ኣብኡ ክንጽሕፈልኩም ኢና። ዕላማና ዘሎ ከመይ ጌርካ ኣብ ኩሉ ኤውሮጳ፣ ኤውሮጳ ሎሚ ጸቢብ እዩ ሳላ ቴክኖሎጂ፣ ኣበየናይ ሃገር እንታይ ዓይነት ሓገዝ ደልዩ ሰብ ረኺብካ ከተራኽቦ ቀሊል ስለ ዝኾነ ኣብዚ ከም ኣብነት ከነምጾ ከለና ሕጂ ንሽወደን ነበርቲ ጥራሕ ኣይኮነን። ሓደ ሰብ በዞም ሸውዓተ ምኽንያታት እዚኦም ኣድልዎ እንተተፈጺምዎ ኣብ ዓዲ እንግሊዝ ይሃሉ፣ ጀርመን ይሃሉ፣ ኖርወይ ይሃሉ፣ ሆላንድ ይሃሉ፣ እቲ ገባብ ሓደ እዩ። ኣበይ ኣለዉ እቶም ቤት ጽሕፈት መንግስቲ፣ ብኸመይ ትረኽብዎም ከዓ ንዕኡ ምጺእና ክንሕግዝ ድልዋት ኢና። ኣብኡ ኣብቲ ሃገራት ዘለዉ ብጾትና መሳርሕትና እውን ንዕኡ ዝኸውን ሓገዛት ንኽገብሩ ክንተሓባበር ኢና። ስለዚ ሕቶቱና እቲ ዝግባእ መልሲ ከነቕርብ ክንፍትን ኢና። እቲ ቀዳማይ ኣርእስቲ እዚ እዩ ነይሩ። እቲ ካልኣይ ኣርእስቲ ከዓኒ ኣብ ሃገር ሽወደን፣ ኣብ ሚግሬሽን ቤት ጽሕፈት ብብዝሒ ዳርጋ ኣዝዩ ልዕሊ 60 ሚእታዊት ዝመጸና ሕቶታት ግዜ ደንጊና፣ ናይ ስራሕ ናይ ገዛ ዝበሃል ሕቶታት እዩ። ሕጂ ድሕሪ ሓደ ለውጢ ዓብዪ ኣብ ቅድሜና ኣሎ ኣብ ሽወደን። ንነዊሕ ድሕሪ 2015 ድሕሪ እቲ ዋሕዚ ናይ ብዝሒ ስደተኛታት ምምጻእ ናብ ሽወደን ከባቢ 165,000 ስደተኛ ምስ መጸ፣ እዚ ቁጽሪ እዚ ኣዝዩ ብዙሕ ስለ ዝነበረ ተራእዩ ስለ ዘይፈልጥ እቲ ግዜያዊ ሕጊ ዝበሃል መጺኡ። እሱ ከዓ እንታይ እዩ? ሓደ ግዜያዊ መንበሪ ፍቓድ ጥራሕ ምሃብ ተጀሚሩ፣ ናይ ዓመት ወይ ናይ ሰለስተ ንሓተቲ ዕቑባ። ምስኡ ስዒቡ ዝመጸ ናይ ፋሚሊ ምጥርናፍ ጠለባት ኣዝዩ ልዑል ዝኾነ ጠለባት መጺኡ፣ ስድራ ቤታት ተባታቲኖም፣ ብዙሕ እቲ ጠለብ ናይ ፓስፖርት ገለ ዝብል ከምዚ ቅድሚ ሕጂ ዝገለጽናዮ ኸኣ ኣማኢት ስድራ ቤታት ኣብዚ ኣሕዋትና ተሸጊሮም ካብ ስድራ ቤቶም ተፈላልዮም እቲ ሽግር እንዳነውሐ ከይዱ ኣሎ። መርኣያ ናይዚ ሚግራሾንስቨርከት ቁጽሪ ናይ ዝመጹ ዘለዉ ስደተኛታት ስለ ዝጎደለ ዝሓለፈ ልዕሊ 100 ሰራሕተኛታት ኣጉዲሎም። ኦኬ፣ እዚ ምጉዳል እዚ ከኣኒ ከስዕቦ ዝኽእል ነገር ክህሉ እዩ። ምኽንያቱ ወላ እኳ ስደተኛታት ዋሕዚ እንተቐነሰ ዝተኣኪቡ ዘሎ ፋይላት ግን ነዊሕ ግዜ እዩ ክወስድ ዝብል ክስታት መጺኡ ነይሩ። ከነሕጽሮ ክንፍትን ኢና፣ ዕቑባ ናብ ሓጺር ግዜ ከነውርዶ፣ ናይ ፋሚሊ ምጥርናፍ፣ ናይ ዜግነት ግን ቁሩብ ግዜ ከድልየና እዩ ድብል መልሲ ይወሃብ ነይሩ ዝሓለፈ ቅንያት። ሕጂ ግን ኣብዚ ሎማዓንቲ ዝወጸ ሓበሬታ ሚግራሾንስቨርከት ቅድሚ 2023 ዝኾነ ይኹን ናይ ግዜ ምቕልጣፍ ተኽእሎ ከም ዘየለ፣ እንታይ ደኣ ስጋዕ 2023 ኣብ ዘሎ ግዜ በዚ ዘለዎ ኣገባብ ናይ ግዜ ክቕጽል ከም ዝኽእልን እኳ ደኣኒ፣ እቲ ዋሕዚ ናይ ስደተኛታት ዝመጹ ዘለዉ ብሰንኪ ናይ ኮሮናን ናይ ምንቅስቃሳት ገደብን እኳ ተተገደበ እንተቐነሰ፣ እቲ ፋይላት ንምውዳእ ግን እንታይ ስትራቴጂ ይኽተል ኣሎ ሚግራሾንስቨርከት? ብውሑድ ሰብ ጽፉፍ ስራሕ፣ ቅልጡፍ ስራሕ ምትእትታው ብዝብል፣ ቅርጥውነት ናይ ስራሕ ከነተኣታቱ ብዝብል፣ በቲ ዘሎ ዓቕሚ ሰብ ብዙሕ ከድዕመም ፈተነ ይካየድ ኣሎ። ግን እዚ ሎሚ ዝወጸ ጸብጻብ ከኣኒ ስጋዕ 2023 እዚ ዘሎ ኣገባባት ክኸዱ ምዃኖም፣ ስጋዕ 2023 ምቅልጣፍ ከም ዘይህሉ በቲ ዘለዎ ስፒድ ክኸይድ ምዃኑ ሎማዓንቲ ዝወጸ ሓበሬታ ይሕብር። እዚ ማለት ከኣ ነቶም ዝጽበዩ ዘለዉ ኣሕዋት እቲ ክኽተልዎ ዘለዎም ነገር እግረ መንገድና ወስ ከነብል። ሓደ፣ እቲ ገባብ ካበይ ጀሚሩ ናበይ ይውድእ ብትግርኛ ቋንቋ ኣብቲ መርበብ ሓበሬታ ተጻሒፉ ስለ ዘሎ ናብኡ ኣቲኻ ምንባብን ኣብኡ ተጠሊበን ዘለዋ ነገራት ኩለን ተማልአን ዲኻ ኣይተማልአንን ምፍላጥ ኣዝዩ ኣገዳሲ ይኸውን። ኣብኡ ዘሎ ዝጎደለ ንኣብነት ክነግረኩም ብዙሕ ዘጋጥም ጌጋ፣ እንድሕር ደኣ ገዛ ብሽምካ ዘይብልካ ብኻልኣይ ኢድ ዝተኻረኻዮ ገዛ ካብቶም ዘካረዩኻን ካብቶም ንዕኦም ዝሸጡሎም ወይ ከኣ ዘካረይዎም ወይ ከኣ ማሕበር ናይ ወነንቲ ዝተፈረመ ክኸውን ኣለዎ እንዳተባህለ ከምኡ ዘይተፈረመ ፈርመለይ ዝበሃል ዘረባ ኣሎ። ምሳኻ ኣካሪካ ኣብ ኣድራሻ ምሳኻ ዝቕመጥ ሰብ ኣንደርሃንዲ ኣይኮነን። እቲ ወረቐት ኣብ ላዕሊኡ ዝግዛእ ኣሎ ዝተዳለወ ፎርም ኣንደርሃንድ ስለ ዝበለ እቲ ውዕል ቅቡል እዩ ማለት ኣይኮነን። እታ ውዕል እቲኣ ካብቶም ዘካረይዎ ንዕኡ ወይ እውን ዝሸጥሉ ማሕበር ኣለዉ ናይ ዓደግቲ፣ ካብኦም ከፈርሞ ኣለዎ። ንሓደ ዓመት ነዚ ሰብ እዚ ኣካርየ ኣለኹ ኢሉ፣ እቲ ሰብ ከኣ ኣድራሽኡ ካብኡ ክወጽእ ኣለዎ። ኣብቲ ኣድራሻ ንስኻ ትነብሮ ምሳኻ እንዳነበረ ኣንደርሃንድ ዝበሃል የለን። እዚኣ በጃኹም ብዙሓት ሰባት ኢኹም ትጋገዩ። ነዊሕ ተጸቢኹም 2 ዓመት ብሰንኪ እዚ ትንጸጉ፣ መሊስካ ከም ብሓድሽ ገዛ ምድላይ ትኣትዉ። ኣቐዲምካ ካብ መጀመርያ ውጽእ ኢልካ ኣብ ንኣሽቱ ዓድታት ሰዓት ድዩ 2 ሰዓት ፔንድሊንግ ኣፍስቶንድ ዝበሃል ኣሎ። ታይሱ ካብ ሰዓት 2 ሰዓት እንዳኸድካ እንዳሰራሕካ ክትነብር ትኽእል ኢኻ። ስጋዕ ስድራኻ ከተምጽእ ዝኸኣልካ። ንምንታይ? ስራሕ ኣብ ዓቢ ከተማ ኣሎ፣ ገዛ ኣብ ዓቢ ከተማ የለን። ኣብ ንእሽተይ ከተማ ገዛ ኣሎ፣ ስራሕ የለን ብብዝሒ። ስለዚ እቲ ኣብ ዓቢ ከተማ ስራሕ ዝረኸበ ኣብ ንእሽተይ ከተማ ውጽእ ኢሉ ክነብር፣ ዝብኡ ከማን ስጋዕ ዝደልዎ ሕንክስ እዩ። እንኳን ዶ ሰብ እሞ ስድራ ንኸተምጽእ እንተኾንካ፣ 2 ሰዓት እንዳተንቀሳቐስካ ክትሰርሕ ስድራኻ ክትእክብ ዶ ይበልጽ? ወላ ኣንደርሃንድ ዘይኮነ ኢነብወንደ ክነሱ ኣንደርሃንድ ኢልካ ንዕኡ ፈሪምካ ክትከይድ እሞ ኣብ ጌጋ ክትወድቕ። ስለዚ እዚ ከምዚ ዓይነት ተርእዮታት እንተደይተደጋገመ ይሓይሽ። እዚ ድሕሪ ምባል ንሎሚ ነቲ ሕቶታትኩም ኣብቲ ትሕዝቶ ናይቲ ዘረባ ክምልሶ ፈቲነ ዘለኹ መብዛሕትኹም ደንጒና ዝብል እዩ። እዚ ኸኣ መንግስቲ ስጋዕ 2023 እቲ ናይ ግዜ ጉዳይ ከም ዘለዎ ክቕጽል እዩ ዝብል መልሲ ሎሚ ዝወጽእ ሓበሬታ ኣሎ። እዚ ኸኣ እቲ ናይ 6 ወርሒ ምስ ሓለፈ ኣቀላጥፉልና ምባል እቲ ካልእ እሱ ኣብ ቦትኡ ሃልዩ፣ ኣብ መጨረሻ ግን ክርስዖ ዘይደሊ ነገር ኣብዚ ሳመር እዚ፣ እዚ ግዝያዊ ሕጊ ዝነበረ ቀዋሚ ዝኾነሉ መስርሕ ይኸይድ ኣሎ። ሽወደን እቲ ግዝያዊ ሕጊ ዝበሃል ደው ኣቢሎም ቀዋሚ ናይ ሚግሬሽን ፖሊሲ፣ ናይ ሚግሬሽን ሕጊ ዝነድፍሉ እዚ ሳመር እዚ እዩ። ኣብዚ ኸኣ ብዙሕ ጻዕሪ ይካየድ ኣሎ። ነቲ ሕጊ ገለ ፖለቲካውያን ፓርቲታት ሰብኣውነት ክድፍኣሉ ኣለዎ፣ ዕድል ክወሃቦም ኣለዎ ክብላ ከለዋ፣ ገሊአን ከኣ እንታይ ማለት እዩ እሱ ብንጹር ኢሎም ዝካትዑ ዘለዉ ኣለዉ። ስለዚ ጽባሕ ንጎ ምርጫ መጸና ኣሎ 2022። ሰብ ነየናይ ፓርቲ ይመርጽ፣ በየናይ መዐቀኒ እዩ ክደልዮ። ኣብዚ እውን ኣብ ቀጻሊ ኣየኖት ፓርትታት ኣለዋ ኣብዚ ዓዲ፣ እንታይ ይገብራ፣ እንታይ እዩ እቲ ዕላመአን፣ ነዚታት ዘፋልጥ መደባት እውን ደቐረብናዮ ኣሎ። ኣብ ቀጻሊ ከነቕርበልኩም ኢና። ንሎሚ ግን እዚ ኢለ ክኣኽለኒ እዩ። ኣብ ዝቕጽል ሰንበት ስጋዕ ንራኸብ። ሰላም ቅንያት።